ኣብ ዝተፈላለያ ከተማታት ሱዳን ዝቕመጡ ዜጋታት፣ ከም ኩሎም ኣብ ወጻኢ ዝነብሩ ኤርትራውያን፣ ምስ ሃገሮም ዘለዎም ምትእስሳር ንምዕዛዝ፣ ጥርናፈኦም ብምሕያል፣ ሃገራዊ መደባት ልምዓት ንምዕዋት ዓቕሞም ዘፍቅዶ ኣበርክቶ ክገብሩ ምጽንሖም ይፍለጥ። ብምኽንያት መበል 24 ዓመት ናጽነት ኣብ ዘካየድዎ ጽምብላት ዘረጋገጽዎ እውን እዚ እዩ። ኤርትራውያን ነበርቲ ስዋክን ንዘካየድዎ ጽምብልን ኣብኡ ዘመሓላለፍዎ መልእኽትን ብዝምልከት፣ ልእኽቲ ኤሪና ኣርሴማ ኣስመሮም ዝለኣኸቶ ጸብጻብ ሓይሎም በረቐ ከቕርቦ እዩ። ዓቕሊ እዩ ጉድጓድና ዋሕድና ዝትክል፣ ከቢድን መሪርን ሓምሽሹ ዝትርግል። ዓቕሊ እዩ ኣጽዋርና ሓሽከት ዝሕፈሶ፣ ጽባሕ እዩ ዓውድና ሎሚ ንዕገሶ። ዓቕልና ወዓቕሊ፣ ዓቕልና ወዓቕሊ፣ ፈልሲ ዝነበረስ ዓንቢቡ ዝብቑል። ጥርናፊኦምን ሓድነቶምን ኣሐይሎም ንተጻብኦታት ብንቕሓት ብምምካት ሃገራዊ መደባት ንምዕዋት ዓጸፋ ከም ዝሰርሑ ኤርትራውያን ነበርቲ ሰዋክን ሱዳን ብምኽንያት መበል 24 ዓመት ናጽነት ሃገሮም ኣብ ዘካየድዎ ጽምብል ገሊጾም። ኣብቲ ብተምሃሮ ቤት ትምህርቲ ማሕበረኮም ኤርትራውያን ነበርቲ ሰዋክን ዝተኸፍተ፣ ሰበ ስልጣን ምምሕዳርታ ከተማን ብርክት ዝበሉ ዜጋታትን ዝተረኽብሉ ጽምብል፣ ቀዳማይ ጸሓፍን ሓላፊ ህዝባዊ ጉዳያትን ኤምባሲ ኤርትራ ኣብ ሱዳን ኣቶ እስማዒል ሙሳ ኣብ ዘስምዖ ቃል፣ መንግስትን ህዝብን ብልጽግቲ ሃገር ንምምስራት ዘካይድዎ ዘለዉ ቃልስን ገስጋሱን ውጽኢት ጽንዓትን ሓያል መኸተን ምዃኑ ብምብራህ፣ ኤርትራውያን ነበርቲ ሱዳን ኣብ ዝተፈላለየ ሃገራዊ መደባትን ምጥዋርን ምእላይን ስድራ ስዉኣትን ዘካየድዎ ንጥፈታት ብውህደት ክቕጽልዎ ኣዘኻኺሩ። ሰዋክን ኣብ እዋን ሓርነታዊ ቃልሲ ህዝቢ ኤርትራ ዓብዪ ኣበርክቶ ዝነበራ ከተማ ከም ዝኾነት ዝጠቐሰ ኣመሓዳሪ ንኡስ ዞባ ሰዋክን ኣሰይድ ጣህር ኢብራሂም መሓመድ፣ እዚ ታሪኽ እዚ ኣብ ምድልዳል ዝምድና ክልቲኡ ህዝብታት ኤርትራን ሱዳንን ልዑል ኣስተዋጽኦ ከም ዘለዎ ኣነጺሩ። ህዝቢ ኤርትራ ብኸቢድ ዋጋ ዘረጋገጻ ናጽነቱ ኣብ ታሪኹ ዓብዪ ነጥበ መቐይሮ ምዃና ዝጠቐሰ ኣቦ መንበር ማሕበረኮም ኤርትራውያን ነበርቲ ዞባ ቀይሕ ባሕሪ ሱዳን ኣቶ ዓንደማርያም ገብረሚካኤል ብጊድኡ፣ ህዝቢ ሰዋኪን እዚ ታሪኽ እዚ ንኽወራረስን ሓደስቲ ወለዶታት ኣብ ዳግመ ህንጻ ሃገሮም ብተወፋይነት ከም ዝሰርሑን ንምግባር ንጥፈታቱ ከሐይል ኣገንዚቦም። ኣቦ ወንበር ንኡስ ጨንፈር ማሕበረኮም ኤርትራውያን ነበርቲ ሰዋክን ኣቶ ሁመድ መሓመድ ዓሊ ድማ፣ ኤርትራውያን ነበርቲ እታ ከተማ ኣብ እዋን ቃልሲ ከም ድርዕን ደጀንን ሰውራ ኤርትራ ኮይኖም ኣብ ምምጻእ ናጽነት ዓብዪ ኣበርክቶ ከም ዝነበሮም ብምዝካር፣ እቲ ጽምብል ኣብ ምሕዳስ ቃልስን ምሕያል ውዳቤኦምን ኣገዳስነቱ ዕዙዝ ምዃኑ ኣነጺሮም። እቲ ጽምብል ካብ ኤርትራ ዝኸደት ጉጅለ ባህሊ ኣውላ ብዘቕረበቶ ባህላዊ መሰናድኦታት ደሚቑ ነይሩ። ዓቕሊ እዩ ጉድጓድና ዋሕድና ዝትክል፣ ከቢድን መሪርን ሓምሽሹ ዝትርግል። ዓቕሊ እዩ ኣጽዋርና ሓሽከት ዝሕፈሶ፣ ጽባሕ እዩ ዓውድና ሎሚ ንዕገሶ። ዓቕልና ወዓቕሊ፣ ዓቕልና ወዓቕሊ፣ ፈልሲ ዝነበረስ ዓንቢቡ ዝብቑል። ጨንፈር ሚኒስትሪ ትምህርቲ ዞባ ዓንሰባ ኣብ ዝሓለፈ ዓመታት ንተምሃሮ ካልኣይ ደረጃ ብሓምላይ ክለባት ብምጥርናፍ ኣፍልጦኦም ኣብ ሓምላይ ወፍሪ ክብ ንምባል ዘካየዶ ጻዕሪ ዝምስገን ውጽኢት ከም እተረኽቦ ኣብቲ ጨንፈር ሓላፊ ወፍሪ ተምሃሮ ንልምዓት መምህር ክፍለ ሰሎሞን ገሊጹ። ብዝሒ ሓምላይ ክለባት ኣብቲ ዞባ ልዕሊ 50 በጺሑ ከም ዘሎ፣ ብጠቕላላ ድማ ልዕሊ 11,000 ተምሃሮ ኣብተን ክለባት ተጠርኒፎም ኣብ ንጡፍ ስራሕ ከም ዝርከቡ ዝሓበረ መምህር ክፍለ፣ ነቲ ወፍሪ ንምዕዋት ኣብያተ ትምህርቲ መደበራት ፈልሲ ኣዋዲደን ከም ዘለዋ ኣብሪሁ። በዚ ኣብ 2008 ዝጀመረ ምቋም ሓምላይ ክለባት ኣብ ኣብያተ ትምህርቲ ብዝተኻየደ ናይ ምግራብ ስራሓት፣ ዛጊት ልዕሊ 5,000 ኣግራብ ተተኺሉ ምሉእ ብምሉእ ጸዲቑ ምህላዉ ብምሕባር ድማ፣ ኩሉ ኣብ ኣብያተ ትምህርቲ ዘሎ ዓቕሚ ሰብ ዕላማ እቲ መደብ ብግቡእ ተረዲኡ ኣበርክቶ ንኽገብር ሓያል ጎስጓስ ይካየድ ከም ዘሎ ኣፍሊጡ። ሚኒስትሪ ትምህርቲ ምስ ሚኒስትሪ ሕርሻ ብምትሕብባር ኣብያተ ትምህርቲ ተምሃሮአን ወዲበን ኣብ ቀጽረን ዕዉት ናይ ምግራብ ንጥፈታት ምስ ዘካይዳ ናይ ገንዘብን ንዋትን መተባብዒ ከም ዝግበር ዝጠቐሰ መምህር ክፍለ፣ ቤት ትምህርቲ ደብረ ሲና፣ ኣብ ዒላ በርዕድ ዝርከባ ኣብያተ ትምህርቲ ሓርበኛታትን ዓወትን፣ ኣብ ከተማ ከረን ዘላ ቤት ትምህርቲ ሰላም፣ ኣብ ሓልሓል እትርከብ ቤት ትምህርቲ ስዉእ ዑመር እዛዝ፣ ከምኡውን ኣብ ዓዲ ተከሌዛን እትርከብ ቤት ትምህርቲ ናቕፋ ብደረጃ ሃገር ካብ ዝተሸለማ ምዃነን ሓቢሩ። ዳይረክተር ቤት ትምህርቲ ካልኣይ ደረጃ ከረን መምህር ሕሩይ ገብረማርያም ብወገኑ፣ ኣብ ኣብያተ ትምህርቲ ኣብ ሓምላይ ክለባት ዝተጠርነፉ ተምሃሮ ኣብቲ ብደረጃ ሃገር ዝሰላሰል ሓምላይ ወፍሪ ደራኺ ተራ ከም ዘለዎ ብምምልካት፣ ኣብያተ ትምህርቲ ነቲ ወፍሪ ንምዕዋት ፈልሲ ኣብ ምድላው ኮነ ንዝተተኽሉ ኣብ ምክንኻን ብዕቱብ ይሰርሓ ከም ዘለዋ ኣነጺሩ። ተምሃሮ ብወገኖም ብሓምላይ ክለባት ዕዉት ንጥፈታት ምግራብ ዝተኻየደለን ኣብያተ ትምህርቲ ንተምሃሮ መጽለሊ፣ ነተን ኣብያተ ትምህርቲ ድማ ግርማ ኮይኑ ምህላው ብምሕባር፣ ሓምላይ ወፍሪ ንምዕዋት ካብኦም ዝሕተት ከማልኡ ድሉዋት ምህላዎም ገሊጾም። መንእሰያት ዞባ ጋሽ ባርካ ኣብቲ ዞባ ኣብ ዝካየድ ዘሎ ኩለንተናዊ ልምዓታዊ መደባት ተሳትፎኦም ብምሕያል ብዝለዓለ ውዳበ ይሰርሑ ከም ዘለዉ ሓላፊ ሃማመተኤ ኣብቲ ዞባ መንእሰይ ግደ ሱቓር ሓቢሩ። መንእሰይ ግደ ኣብ ከተማ ተሰነይ ምስ ተምሃሮ ኣብ ዝገበሮ ርክብ፣ ቀለስቲ መደባት ልምዓት መንእሰያት ምዃኖም ጠቒሱ፣ ነዚ ንምዕዛዝ ማሕበር ኣብ ምንቃሕ፣ ምውዳብን ምዕጣቕን መንእሰያት ቀዳምነት ሂቡ ይሰርሕ ምህላዉ ኣረዲኡ። ብቑዕ ፍልጠት ዝቐሰመ መንእሰይ ኣብ ህንጸት ሃገር ዝህልዎ ኣበርክቶ ልዑል ምዃኑ ብምሕባር ድማ፣ መንእሰያት ተምሃሮ ተዋዲዱ ንዘሎ ናይ ትምህርቲ ዕድላት ብግቡእ ተጠቒሞም ሕድሪ ንምፍጻም እጃሞም ከበርክቱ ኣዘኻኺሩ። ንጥፍኣትና ዝተፋሕሱ ተጻብኦታትን ሽርሕታትን ኣብ ምብርዓን መኸተ ህዝቢ ብሓፈሻ ናይ መንእሰያት ድማ ብቐንዱ ቀሊል ከም ዘይነበረ ብምብራህ ድማ፣ ሕጂ እውን መንእሰያት ነዚ ዘይረብረበ ሽርሕታት ተጻባእቲ ንምምካትን ብውህደት ክምከቱ መድረኻዊ ሓላፍነት ምዃኑ ኣብሪሁ። እዚ ከምዚ ኢሉ እንከሎ፣ ሃማመተኤ ጨንፈር ንኡስ ዞባ ተሰነይ ንኣስታት ሓደ ወርሒ ብሞያ ዘሰልጠኖም 80 መንእሰያት ኣመሪቑ። ዕላማ እቲ ስልጠና ዓቕምን ኣፍልጦን መንእሰያት ንምብራኽ ምዃኑ ዝሓበረ ሓላፊ እቲ ጨንፈር መንእሰይ መለስ ገብራይ፣ መንእሰያት ፍልጠትን ሞያን ክቐስሙ ማሕበር ዝተፈላለየ ናይ ስልጠና መደባት ሰሪዑ የተግብር ከም ዘሎ ኣነጺሩ።